ኣብ እዋን ህይወት ሞት ሞት ንዝተጻወተ፣ ኣብ እዋን ሞት ህይወት ህይወት ምጽዋት ክንደየናይ ከየግሞ። እዚ ክውንነት እዚ ይብጽሖም እዩ ካብ ዝብሎም ሰባት ሓደ ኢኻ። ልክዕ እዩ፣ ኣካልካ ብድልድሉ፣ ተስፋኻ ብጥርንቑ፣ ድምጽኻ ብልዕሉ፣ ብርዕኻ ብስሕሉ፣ ሓቅኻ ብደሚቑ፣ ሕልምኻ ብቕጽዩ፣ ከምኡ እውን ናጻ ፕረስ ሃገርካ ብእስሩ፣ ማዕጾ ፍትሒ ንኽትኩሕኩሕ ከይሰልክኻ ኣብ ዓለም ኣብ ዝተጎየኻሉ፣ እቲ ንልዕሊ ክልተ ዓሰርተ ዓመታት መብራህታት ሕጊ፣ ሞራልን መሰል ናጽነትን ጠፊኦማ ዘለዉ ኤርትራ፣ ኣብ መስርሕ ውሒጣቶም ዘላ እሱራት ጋዜጠኛታት ጋዜጣታት ብሕቲ ብፍላይ፣ ብሓፈሻ ከኣ ብዘይ ፍትሒ ንዝተኣሰሩ ሰባት ኣብ ምጥባቕ እቲ ዝለዓለ ግንዖት ናይ ዝሓለፈ 20 ዓመትካ ዝሃብካሉ ብሉጽ ሰብ ኢኻ። ገለ ዕምባባታት ቀልጢፎም ናብ ክውንነት ይመጹ። ዋላ ጸሓይ ኣዝያ ከይደመቐትን ሙቐታ ከይሃበትን እንከላ። ሓደ ጎብለል ቀላሲ መንገዲ ኸኣ ነቶም ጉጅለ ኣናብስ ዕስልኡ መሪሑ ኣብቲ ነቲ ቅድሚኡ ዘይተዳህሰሰ ጣድሻ ንኸጓዕዞም ይኽእል። ንስኻ ሓደ ካብቶም ኣቐዲሞም ዝሓልሙ፣ ዝጓዓዙ፣ ዝውጥኑን ዝጥንቀቑን ሓያል በዓል መንቋሕቋሕታ ኢኻ እሞ፣ ሕጂ እውን ኣድናቖቶ ይብጻሕካ። እታ ተስፋታት ህዝባ በብሓደ ናብ ሓቂ ከተምጽእ ህርድግ ትብል ዝነበረት ናይ ተስዓታት ኤርትራ፣ ሓደ ካብቶም ቀዳሞት ዘርጋሕቲ ገመድ ኤሌክትሪክ ንብርሃን ናጽነት ፕረስ ኮንካ ንጋዜጣ ሰቲት ኣብ ክውንነት ብምምጻእ፣ ሕልምኻ ኣብ ነጻ ኤርትራ እንታይ ክኸውን ከም ዝኽእል ኣብ ምግሃድ ተጓዒዝካ ኢኻ እሞ፣ ሕጂ እውን ኣገናዕ ዝሓወይ፣ ኣገናዕ ኣያኒ መዓረይ። ነቲ ገልለኒ ገልለኒ ዝብል ቁም ነገርካ ቅዱስ ቅንኢ ኣጫጪሑ፣ ሓያሎ ተመላላእትን ተወዳደርትን ጋዜጣታት ብሕቲ ኣብቲ ጥዑም ወቕቲ ጽድያ ናይ ኤርትራ ከም ዕምብባን ከጉላዕልዓን እንከለዋ፣ ደኺምካ ደኺመ ከይበልካ፣ ዓሚምካ ከም ዘይዓመምካ፣ ንትሕትናን ብቕርጡው ኣሰራርሓን ንኻልኦት ኣዕቢኻ ዝዓበኻ ኢኻ እሞ፣ ኣብቲ መስርሕ ጽሕፈትን ጋዜጠኝነትን የሕዋትካን መሳርሕትኻን ምዃን እሞ፣ ብፍላይ ሕጂ ኣብ እዋን ሞትካ ማዕረ ክንደይ ጸጋ ከም ዝነበረ እናጎልሓለይ ከይዱ እሞ፣ ነቲ ክውንነት እቲ በዚ ኣጋጣሚ እዚ ምስጋና ይበጽሓዮ ኣምላኽ። ኤርትራዊ ተቓላሲ ወይ እውን ጸሓፊን ጸሓፊትን ምዃን ወትሩ ኣብ ሞትን ሓደጋን ዘንጸላለወ ኩነት ምንባር ክንሱ፣ ንስኻ ነቲ ንሓሙሽተ ዓመታት መመላእታ ዝሰራሕካሉ ጽዑቕ ጋዜጣዊ ስራሕ፣ ብድሕሪኡ ዘጋጠመ ሃንደበታዊ ምዕጻው ጋዜጣታት ብሕትን ምእሳር መሳርሕትናን፣ ኣብ ኣስመራ ን103 መዓልትታት ተኸዊልካ ምጽናሕ፣ ንዕኡ ፈንጢስካ እንደገና ዶብ ንኽትሰግር ዝተስሓስካዮ ጠያይት፣ ሕጂ ብዓይኒ ሕልናይ ክስእሎ ከለኹ ንብዓተይ ዝያዳ ካልእ መዓልቲ ይፈስስ። መዓስ እዚ ጥራይ፣ ወትሩ ነቶም ኣብቲ ቤት ማእሰርቲ ገዲፍናዮም ዝመጻና ሰባት ብዝኽሮም እናተሓመስካ ጥራይ ዘይኮነ፣ ነገራት ናብ ሰናይ ንምቕያር እንተገደደ ኸኣ፣ እቲ ግቡእ ቦታኦም ኣብ ድሙቕ ታሪኽ ንምጽሓፍ ምጉያይ ድርብ ዕማም ይከኣል ምዃኑ ብግብሪ ስለ ዘምሃርካና፣ ሕጂ እውን ምስጋና ዝሓወይ። ይወኣኻ ነዚኦም ዘይረኣኻ ኣብ ትሕቲ ዝብል ዘይተጻሕፈ ቴማ ንዕኦም ንኸተጉልሕ እዩ ዝነበረ ህይወትካ። ንስኻ ኸኣ ዋላ እኳ እቲ ብኣካል እንከለኻ ዝያዳ ክትጎልሓሉ ዝነበረ ኩንነት ገፊሕ መጽሓፍ ክትጽሕፈሉ፣ ዛንታ ክትሰርሓሉን ክትነብረሉን ዝያዳ ክትህብርመሉን ክትሃበሉን ዝነበረ እዋን ሸተት ከም ዝበለና ሕጂ ይፍለጠና ኣሎ። ኣብቲ ዓቢ ህንጻ ናይ ህይወት ሓደ እምኒ፣ ሕጡብ፣ ጸጸር፣ ኮረት፣ ዕንጨይቲ፣ ዚንጎ፣ መስትያት ወይ እውን ኣብ ዝተቐመጥካ ኩርናዕ ተቐመጥ ብግቡእ ምንባርን ምዃንን ብልሒ እሞ ነዚ ስለ ዝኸኣልካሉን ንኣበርክቶኻ ሕጂ እውን ዮሃና። ድሮ ነዛ መሬትና ሕቖኻ ንምሃብ ትብዓት ረኺብካ ዘለኻ ዝኸበርካ ሓወይ፣ በዚ ኣጋጣሚ እዚ ነታ ንኢድካ ዘይጸገብካያን መጓዕዝቲ ስራሕካ ዝነበረት ግን ከኣ ብዙሕ ሰብ ብዛዕባኣ ዘይፈልጥ ክብርቲ በዓልቲ ቤትካ በዚ ኣጋጣሚ እዚ ኣድናቖተይ ከዕዝዝ እፈቱ። ከምኡ እውን ዋላ እኳ ንምጭዋት ደቅኻን ደቂ ደቅኻን ክትጸንሓሎምን ንዓና ኸኣ ዝያዳ ኣያ፣ ሓቦ፣ ፍናን ኮንካ ክትነብረልናን ዝያዳ ክተኽስበናን ንብህግ እንተኾንና፣ ሞት ኣብ ልዕሊ ፍጡራት ደኣ እምበር ፍጡራት ኣብ ልዕሊ ሞት ሓይሊ ከም ዘይብልና ዘርኣየን ዘሰንበደን ፍጻሜ ሰናይ ጉዕዞ። ከም ኣብ ድሕሪ ነፍሲ ወከፍ ዝቐምረረት ዕምባባ እንረኽቦ ዘርኢ፣ ነዛ ምጭውትን ምጥንትን ቁም ነገራዊትን ጽንሕትካ ኣብዛ ዓለም ነቶም ኣብ ድሕሬኻ ዝውለዱ ትስፉዋት እትጭብጭብ ትግለል ፈልፋሊ ቁም ነገርካ ከቃልብሉ እምነ። ኤርትራዊ ጸሓፊ ወይ ጸሓፊት ወይ እውን ተቓላሲ ምዃን ሽግርን መከራን ዝተወሃሃዶ ህይወት እዩ። ስለዚ ኸኣ ኣብ እዋን ህይወት ሞት ሞት ንዝተጻወተ፣ ኣብ እዋን ሞት ህይወት ህይወት ምጽዋት ከመይ ዘይክእለሉ ዝበልኩ። ኣምላኽ ነቲ ንሰብ ዝሃቦ ሓሳብካ ናይ ምግላጽ ናጽነት መሰል ዓቃቢ ዝነበረ ሓደ ሃዋርያ ኣብቲ ሰማይ ናይ ካልእ ዓለም ምልሕ ምልሕ ዝብል ኮኾብ ኮንካ ከም ትኽእለሉ ርግጸኛ እየ ዝኸበርካ ኣሮን ብርሃነ። ሓፍትኻ መሳርሕትኻን ሳባ ኪዳነ ካብ ፓሪስ 2021። ኢለ ኣንበብኩሉ ንሓደ ካብ ናይ ሕማመይ ዝኾነ ሓወይ ቅድሚ ነታ ጽሕፍቲ ብመልክዕ ቪድዮ ምስራሐይ። ሳባ ንኣሮን ትፈልጥዮ ኔርኪ? በለኒ ህንጥይ ኢሉ። ከመይ ደኣ? በልክዎ። መሳርሕቲ ኔርኩም? መሳርሕቲ ጥራይ? ደገምኩሉ ነቲ ኣሮን እውን ዝብሎን ብዙሓት ጋዜጠኛታት ውልቂ ንረዳዳኣሉን ንነብረሉን ዝነበርና ህይወት እናዘከርኩ። እወ ኣሮን ከም ዝብሎ ጋዜጠኛታት ጋዜጣታት ብሕቲ ዋላ እኳ ኣብ ዝተፈላለየ ጋዜጣታት ንስራሕ ነፍሲ ወከፍና ግን ከም መሳርሕቲ ኢና ንቆጻጸር ዝነበርና በልክዎ። ይገርመኪ እዩ በለኒ። ክዕጸዋ ከለዋ ከባቢ 6 ዓመተይ ነይሩ መስለኒ። ድሓር ከምዚ ክጉብዝ ምስ ጀመርኩ ብዛዕባአን ገለ ክሰምዕ ጀሚረ። ማለት እቲኦም ዓበይቲ ኣሕዋተይ እንታይ ይብሉሲ፣ ኣታ ኩስቶ ዝገበዘትሉ፣ ኩስቶ ዝገበዘሉ ንምባል ዊንታና ምንባብ ዝጀመረሉ እብል ነበሩ። ኣነ ኸኣ ዊንታና፣ ዊንታ ትበሃል ጎረቤትና ኸኣ ስለ ዝነበረትና፣ እዛ ዊንታ ከመይ እያ ትንበብ ኢለ ይገርመኒ ነይሩ። ሽዑ ሓደ መዓልቲ ንዓቢ ሓወይ ነጊረዮ። ስማዕ እንዶ፣ እንታይ ማለት እዩ ዊንታና? ኣታታታታ፣ ዊንታና፣ ዊንታና ጋዜጣ እያ ነይራ በለኒ። ጋዜጣ በልክዎ ከምዛ ሓዳስ ኤርትራ። እወ በለ እሞ ብዙሕ ኣይቀጸለለይን። ጋዜጣታት ነይረን። ዊንታና፣ ዘመን፣ ካልእ መዓልቲ ክነግረካ እየ። ኣይነገረንን። ድሕሪኡ ለከ ድሒረ ከም ዝተረዳእክዎ ብዛዕባ እተን ጋዜጣታት ምዝራብ እውን ሽግር እዩ ዝነበረ ኣብ ኣስመራ። ሓውኺ ግን ከምዛ ትፈልጥኒ ውዕይ ኢለ እየ ሳዋ ምስ ከድኩ ካብ ኣሃዱይ ኮብሊለ ይእሰር ኣልኪ። ደሓር ንእሰር ንኸይድ። ሓንቲ መዓልቲ ኣብ ሓደ ቤት ማእሰርቲ እትው ምስ በልኩ ናይ ሽምዓ ይብሉኒ ይኸፍል። ድሓር ድሕሪ ክልተ መዓልቲ ኸኣ መቸም ኣብ እስሪ ቤት ሕክያ በሽበሽ ከም ድላይካ እዩ። ኣብቲ እዋን እቲ ግን ናይ ሕክያ ክፈል ተባሂለ። እምቧእ፣ ናይ ሕክያ ደኣ ከመይ ገይረ ከፍል? ሽዑ ሓደ ቅርብ ኢሉ ይብለኒ፣ እዋ እንታይ ድዩ መሲልካ፣ ሽወያ ተኣፋፊት ዝኾነት ሕክያ ክንሕኪ ስለ ዝኾንና፣ ሓደ ኸኣ እቲ ናትና ካቦ ጥራይ ዝፈልጦ፣ ኩላትና ዘይንፈልጦ ሓደ ሰብ ናይ እዝኒ ኣለና ኣብዚኣ። እንታይ እዩ ዝገብር? ልክዕ ከማና እሱር ኮይኑ ዘዝተባሃልናዮ ዘብጽሕ። ስለዚ ነዛ ጉዳይ እዚኣ ንኸየብጽሕ መዕጸዊ ኣፍ ትኾኖ ከነዋህልል፣ ኣዋህሊልና ክንቦ ስለ ዘለና ኢና በለኒ። ህንጡይነተይ ዓዘዘ እሞ ካብተን ዝነበራኒ ምቐል ኣቢለ ይኣኽላ ዶ እዚአን በልኩ። ደሓን እሱ ደኣ ቀስ እንዳበልካ ትውስኽ በለኒ እቲ ተቐሪቡ ዝነበረ ወዲ። እምበኣር በለ፣ ሕጂ ብዛዕባ ጋዜጣ ዊንታና እዩ ክኸውን ዝኸበርኩም ተኸታተልቲ መደብና ኢሉ ልክዕ ከምዚ ንጋዜጣ ዊንታና ዘንብብ ዘሎ ኮፍ ኢሉ ተዳላዲሉ ኣብቲ ብርሃን ዝወሓዶ ገዛ ኣእጋሩ ማሳቒሉ ኮፍ በለ እሞ ብሓሳብ ናብ ሓደ ናይ ቲያትር ቦታ ወሰደና። ኣብኡ ኸኣ ልክዕ ነቲ ጋዜጣ ሓሸሸሸሸሽ እንዳበለ እንዳገናጸለን፣ "ኣሃ፣ ኣብዚ እኒሄለኻ ዛንታ" ኢሉ ፍቕራዊ ዛንታ ካብ ጋዜጣ ዊንታና ኣንበበልና። ኣነ ኸኣ ገረመኒ። ልክዕ ነዚ ከም ጋዜጣ ንዊንታና ምርካበይ ኣብ ዘመነ ጋዜጣታት ዘለኹ መሰለኒ። ኣብታ ቦታ ንሓጻር እዋን እየ ጸኒሐ። እንተኾነ ግዜ ኣብ ዝረኸብኩሉ እዋን ነቲ ብዛዕባ ጋዜጣታት፣ ዘመነ ጋዜጣታትን ዝፈልጥ ዕብይ ዝበለ ወዲ ኩሉ ግዜ ቀሪበ፣ "መነ መን ነይረን? በዓል መን ነይሮም?" ክብል ከለኹ፣ "እምቧእ፣ ደሓን እየ፣ ካብቶም ካልኦት ኣነ ይሓይሽ። ዊንታና፣ ዘመን፣ ኣድማስ፣ ሌላ፣ ቀስተ ደመና፣ መቓልሕ" በልኩ። ካልእ ስእሊ ናይ ዘመነ ጋዜጣታት ኣብ ቤት ማእሰርቲ ብምስማዐይ። እወ፣ ድሕሪኡ፣ ናብ ስደት ምስ መጻኹ ብዙሕ እየ ተሃንጤ። ግን ይሰምዕ እንድየ ብዙሕ ኢንተርቪዋት፣ ግን እንታይ ይህንጠ መስለኪ? በቃ እንድዒ፣ ሕጂ ንኣብነት ምሽ እስኺ እኒሄለኺ ንኣሮን ትፈልጥዮ? እንታይ ደ ክፈልጥ ዝደሊ? በቃ ኣብዚ ኢንተርቪው ገለ ደይስማዕ ምሽ ኣሎ፣ እስከ ገለ ሕክያ ሕኪኒ። ንኣብነት እንድዒ ገለ ኢማጂኔሽን ከመይ እሞ ክብለካ እየ? በልክዎ። በል ሓንሳብ ኣነ እንታይ እስከ ዝቕጀለኒ? ትርኢት ናይ ኣሮን ብርሃነ ክዝክር ከለኹ እስከ እንታይ ይቕጀለኒ? ኣብ ትሕቲ ዓቢ ታቤላ፣ ጋዜጣ ሰቲት ዝብል ታቤላ ዘለዎ። ጋዜጣ ሰቲት ታቤላ ነይርዎ። ቧእ፣ ይገርመካ እዩ። እቲ ነይርዎምን ፈርኣን ኣብቲ ኣፍ ደገ ቤት ጽሕፈቶም እዚ ኢላ ብሰርክል ከምዚ ኢላ ታቤላ ነይራ ዓባይ ቤት ጽሕፈት ጋዜጣ ሰቲት ትብል። ኣነ ኸኣ እንታይ ዝዝከረኒ ኣሮን፣ ኣነ ካብ ቤት ጽሕፈት ኣድማስ ወይ ከኣ ካብ ጋዜጣ መቓልሕ ምጽእ ኢለ ኣብቲ ኣፍ ደገ ክንራኸብ ከለና፣ እሱ ኸኣ በቲ የማናይ ኢዱ መፍትሕ ናይ መኪንኡ፣ በቲ ጸጋማይ ኢዱ ኸኣኒ ወረቓቕቲ፣ ቢሮታት፣ ወይ ከኣ ምሽ ኣለካ፣ ፍላሽ እንዳእተወ ኣብ ጅብኡ ገለመለ ኣብቲ ኣፍ ደገ ንራኸብ እሞ ደሓር፣ ኣነ ናብቲ ዓቢ ሳሎን ክኣቱ፣ "መርሓባ ሰብ ኣእተው ክመጽእ እየ" ይብለኒ። እሱ ኸኣ ይብገስ። እቧ፣ በቃ ከምዚ ንስኻ ሕጂ ዘለኻዮ ዕድመ፣ you know፣ just ከምዚ ኣብ ናትካ ዕድመ ቅረጾ። ከምዚ ዝበለ መንእሰይ ካብቲ ቤት ጽሕፈት ህግደፍ ርሑቕ ዘይኮነ፣ ካብቲ ጥቓ ኒያላ ዝርከብ ቤት ጽሕፈቶም ዝነበረ፣ ካብቲ ጥቓ ናቕፋ ሃውስ ርሑቕ ዘይኮነ፣ ብድሕሪኡ ብሻለካ ንየማን ኢለ ገለ ክብሎ ፈተንኩ። ነዚ ብኣጋጣሚ ናይ ሕልፈትካ ዝረኸብክዎ ዛንታ ዝቐስቀሰኒ ነገር እንተሎ ኸኣ፣ ልክዕ እዩ፣ ነቲ ዘበነ ጋዜጣታት ከምዚ ፎግራንት ወይ ከኣ ሓደ ውሑስ ነገር ዘለኣለማዊ ነባሪ ኢልና ንሓስቦ ዝነበርና፣ ነቶም ኣብ ደገ ዘለና ጸሓፍትን ጋዜጠኛታትን ዝነበርና እውን ነቶም ተኣሲሮም ዘለዉ እቲ ዝግባእ ነገር እንዳገበርና፣ ነቶም ዘለናን ኣብ ዙርያና ዘለዉ መሳርሕትና ኸኣ ነቲ ህልውንኦም ከም ፎርግራንት ወይ ከኣኒ ሓደ ዘለኣለማዊ ጌርና ዘይኮናስ፣ ከም ሓደ ኩሉ ሰብ ዝሓልፍን ታሪኹ ክገድፍ ከም ዘለዎን በዚ ኣጋጣሚ እዚ ከዘኻኽር ይፈቱ። ኣምላኽ ኣብ ገነቱ ይቀበልካ ዝኸበርካ ሓወይ።